سلام كمزي عينة فيديو نباهم نغنى بصح بنقصو شمونتا ساعتات يوصلنا ناهم جن سبسكرايب مقبار ناي سكند سرحي امو فيديونا لايك نزي channel سبسكرايب بمقبار فيديوهم جمرو تاريخنا انتجمر اب هاجر امريكا تركب بزعوق ጫካ አንጎበታታነት ትፍለጥ አፓቻና ብዝተባሃለት ከተማ እንትኾን ካብቲ ከተማ ውጽኢሉ ኣብ ዝርከብ በረኽቲ ጎቦታት ንምሕዃርን ንምዝንጋዕን ዝመጹ ክልተ ፍቑራት እናረአየና እዩ። ክልቲኦም ፍቑራት ንባዕሎም ብገመድ ድሕሪ ምእሳሮም ናብቲ ዓብይ እምኒ ክድይቡ ብምጽናሕ ካብቶም ክልተ ፍቑራት እቲ ወዲ ቀዲሙ ብምድያብ ኣብ ላዕሊ ናፍቃሪጡ ምጽባይ ይጅምር። እታ ጓል ግን እቲ ዓብይ እምኒ ምሕዃር ስለ ዝኸበዳ ቀዲምዋ ዝወፀ ፍቕረኛ ብምጉታት ንኽሕግዛ ዋላ እንተሓተተቶ ካብ ኣፍቃሪኣ ግን ምንም ዓይነት መልሲ ክትረክብ ኣይከኣለትን። ኣብታ ሞት እቲኣ ኣፍቃሪኣ ብደም ዝተነኸረ ሬሱ ንቁልቁል ተወርዊሩ ይወድቕ። እታ ጓል እውን ብዝረአየቶ ነገር ተንቀጥቂጣ ምርዓድ ትጅምር። እቲ ኣፍቃሪኣ ዝቐተለ ኣካል እውን በቲ ተንጠልጢላትሉ ዝነበረት ገመድ بفتنات نابتي عبي مني ጫፍ ክስሕባ ይጅምር። ኣብዚ ግዜ እዚ እታ ጓል እቲ ተሓኽረሉ ዝነበረት ገመድ ብምቑራጽ ንሳውን ናብቲ ዝሞተ ኣፍቃሪኣ ጎኒ ትወድቕ። ካብቲ ዝወደቐትሉ ብምትንሳእ ካብ ሕሱም ድንጋጻ ከይተላቐቐት እግሪ ያውፅኒ ዋላ እኳ ክትሃድም ተፈተነት ኣብ መሬት ተዘርግሐ በሊሕ ናይ ሓፂን ሽቦ ጠሊፉ ምንቅስቓስ ከም ዘይትኽእል ይገብራ። ኣብቲ ሞት እቲ ኣፍቃሪኣ ዝቐተለ ኣካል ንዓኣ እውን ጎቲቱ ይወስዳ። እዚ ኩነት ካብ ዝፍጠር ድሕሪ ተወሰኑ ሰሙናት ክሪስ ዝተባሃለ ሓድሽ ስራሕ ንምቁጻር ናብ ቨርጂኒያ ዘቕንዕ መንእሰይ ብመኪናን ትጓዓዝ ነርኢ። ክሪስ መኪኑ ብፍጥነት እናዘወረ ኣብ ዝጓዓዘሉ እዋን ኣብ ቅድሚኡ ብዙሓት መኻይን እቲ መንገዲ ከም ዝዓጽኦ ይዕዘብ እሞ ንሓደ ሰብ እንታይ ከም ተፈጠረ ይሓቶ። እቲ ተሓተተ ወዲ ድማ ናይ ትራፊክ ሓደጋ ከም ዘጋጠመን ትራፊክ መጺኡ እቲ መንገዲ ከም ንቡር ክፍቲ ንኽገብሮ ሰዓታት ከም ዝወስድ ይነግሮ። ክሪስ ግን ክንድኡ ዝኣክል ሰዓታት ደው እንተይሉ ናይ ስራሕ ምቁጻር ቃለ መሕተት ከም ዘምልጦ ስለ ዝተረድአ መኪኑ ኣዚሩ ኣቋራጭ መንገዲ ክእልሽ ይጅምር። በዚ መሰረት ናብ ቨርጂኒያ ብኣቋራጺ ዝወስድ እቲ ጽዑቕ ናይ ኣፓቼን ጫካ ንምቁራጽ ብምሕሳብ ጉዕዙ ይጅምር። ኣብ መንገዲ ድማ ናይ ህዝቢ ቴሌፎን ዘለዎ ገዛ ብምርኣዩ መኪንኡ ደው ብምባል ናብኡ ይኸይድ። ናብቲ ሓድሽ ስርሑ ቢሮ ክድውል ዋላ እኳ እንተሞከረ እቲ ናይ ህዝቢ ቴሌፎን ከም ዘይሰርሕ ይርዳእ። ኣብቲ ናይ ህዝቢ ቴሌፎን ዘለዎ ቦታ ሓደ ሽማግለ ረኺቡ ናይ ኣፓቼን ጫካ ኣቋሪጹ ንቨርጂኒያ ንምብጻሕ ክንደይ ሰዓት ከም ዝወስደሉ እንተሓቶ እቲ ሽማግለ ድማ ዝወስደሉ ሰዓት ንእሽተይ ዋላ እኳ እንተኾነ እቲ መንገዲ ግን ኣዝዩ ሓደገኛ ከም ዝኾነ ንክሪስ ይነግሮ። ክሪስ ግን ነቲ ናይ ሽማግለ ሰብኣይ መጠንቀቕታ ዕሽሽ ብምባል ነቲ ጽዑቕ ናይ ኣፓቼን ጫካ ብመኪንኡ ምቁራጽ ይጅምር። ንሒደት ደቂቓታት እውን መኪንኡ እናዘወረ ድሕሪ ምጽናሕ ሙዚቃ ምድማጽ ስለ ዝደለየ ነቲ ናይ ሙዚቃ ሲዲ ናብቲ መጫወቲ ንምእታው እንትምኩር ካብ ኢዱ ይወድቆ። ክሪስ እውን መኪንኡ እናዘወረ ነቲ ኣብ እግሩ ዝወደቐ ሲዲ ንምልዓል እንትምኩር ሓሳቡ ስለ ዝተሰረቐ ምስ ካሊእ መኪና ከይሓሰቦ ይላተም። ክሪስ መኪንኡ ደው ንምባል ይግደድ። ክሪስ እውን ካብ መኪንኡ ድሕሪ ምውፃእ ኣብቲ ከባቢ ዝነበሩ ስኮትን ካርሊን ዝተባሃሉ ፍቑራት ድሕንነቱ ምርግጋጽ ምስ ጀመሩ ብኣንጻሩ ናታቶም መሓዙት ዝኾኑ ኢቫንን ፍራንሲስን ንክሪስ ድሕንነቱ ሓልዩ ብዘይምዝዋሩ መኪንኦም ብምህሳዩን ናይ ጸርፊ መዓት የውርድሉ። ኣብቲ ህሞት እቲ ካብ መሓዙታ ንጽሊላ ዝነበረት ጄሲ ዝተባሃለት ጓል መጽያ ትሕወሶም። ንሶም ሓሙሽቲኦም ኮይኖም ነቲ ጫካ ብምቁራጽ ንቨርጂኒያ እናኸዱ እናህለዉ ናይ መኪኖም እግሪ ጎማ በቲ በሊሕ ሽቦ ፈንዲኡ ደው ከም ዝበሉን ካብኡ ዝበኣሰ ድማ መኪኖኦም ከም ዝሃሰየሎምን ንክሪስ ትገልጸሉ። ካብኡ ብምቕጻል ንኹሎም ይቅርታ ድሕሪ ምሕታት ነቶም መኪኖኦም ዝሃሰየሎም ጄሲ ስኮትን ካርሊን ብምዃን ኔትወርክ ንምእላሽ ኢሉ እውን ኣብቲ ጫካ ከባቢ ዝነብር ሓገዝ ክህቦም ዝኽእል ሰብ ንምርካብ እንትኸዱ ኢቫንን ፍራንሲስን ድማ ኣብቲ መኪና ተላተማሉ ቦታ ንምጽናሕ ይውስኑ። እነክሪስ እውን እቲ ጫካ እናቋረጹ ንእሽተይ ምስ ተጓዓዙ ስኮት ኣብቲ ጫካ ሓዊ እናተቃጸለ ይርኢ። ስኮት ነቲ ሓዊ ዘቃጸለ ሰብ ክሕግዞም ከም ዝኽእል ብምግማት ዓዊሉ ይጽውዕ። ነገር ግን ምንም ዓይነት መልሲ ብዘይምርካቦም ኩሎም መንገዶም ክቕልጽሉ ይግደዱ። ኣብቲ ናይ ክሪስ መኪና ዝሰላተማሉ ቦታ ዝነበሩ ኢቫንን ፍራንሲስን እውን
ናይ መሓዝቶም ምምጻእ ኣብ ዝጽበይሉ እዋን ኢቫን ኣብቲ ጫካ ውሽጢ ዝኾነ ሰብ እንትንቀሳቐስ ዝሰምዐ ስለ ዝመሰሎ ንፍራንሲስ ገዲፉ ንምጽራይ ናብቲ ጫካ ይኣቱ። ፍራንሲስ እውን ኣብታ ተላተመት መኪና ውሽጢ ኮይና ናይ ኢቫን ምምላስ እናተጸበየት እናሃለወት ኢቫን ግን ክምለስ ብዘይምኽኣሉ ካብ መኪና ወሪዳ ናብቲ ኢቫን ዝኣተወሉ ጫካ ስሙ እናጸውዐት ተኣቱ። ፍራንሲስ እውን ነቲ ጫካ እናፈተሸት እናሃለወት ፍጹም ዘይተጸበየቶ ኩነት ምስኣ ናይ ዝነበረ ኢቫን ዝተቆረጸ እዝኒ ኣብ መሬት ወዲቑ ትርኢ እሞ ፍራንሲስ ብድንጋጸ ካብቲ ጫካ ክትሃድም እንትትፍትን ሓደ ገጂፍ ሰብ ብድሕሪኣ መጺኡ ኣብ ኣፋ ብበሊሕ ኣሻኽሽቦ ግጥም ኣቢሉ ብምሓዝ ናዳፈአ ይወስዳ። ብኻሊእ ሸነኽ ድማ ኣብ ውሽጢ እቲ ጫካ ክሕግዞም ዝኽእል ሰብን ኔትወርክን ክእልሹ ድሕሪ ምጽናሕ ኣብ መወዳእታ ኣብቲ ጫካ ዘሎ ነዊሕ ዕድመ ዘቆፀረ ዝመስል ገዛ ይረኽቡ። ክሪስ እውን ፈጢኑ ናብቲ ገዛ ብምኻድ ኣብቲ ገዛ ንዘሎ ሰብ ንምዝርራብ ነቲ ገዛ ከንኳሕኩሕ ይጅምር። ይኹን እምበር ካብ ውሽጢ ምንም ዓይነት መልሲ ክረክብ ብዘይምኽኣሉ ክሪስ ነቲ በሪ ሰይሩ ናብቲ ገዛ ከኣቱ ይውስን። ጄሰን ስኮትን ካብ ናይ እንዳማቱ ገዛ ንኽወፅእ ዋላ እኳ እንተወትወትዎ እሱ ግን ሱቕ ኢሉ ብምእታው ተኸቲሎም ኣትዮም እቲ ገዛ ምፍታሽ ይጅምሩ። ክሪስን እቶም ሰለስተ መሓዙቱን እቲ ገዛ እናተዘዋወሩ ድሕሪ ምፍታሽ ኣዝዩ ዘደንግጽ ነገር ምርካብን ምርኣይን ይጅምሩ። ኣብቲ ገዛ ውሽጢ ከምቲ ናይ ኒጀሲ መኪና ጎማ ዘፈንዳ ዓይነት ተጠምጠመ በሊሕ ሓፂን ሽቦ ኣብ ሓዊ ዝተሰኽተተ ስጋ ከምኡውን ብዙሓት ተቆራረጹ ናይ ሰውነት ኣካላት ኣብ ፍሪጅ ሪኦም ኣብ ድንጋጸ ኣብ ዘለውሉ እዋን ካርሊ ድማ ኣብቲ ናይ ሰውነት መሕጸቢ ባኞ ናይ ሰብ ሬሳ ትርኢ። ነዚ ተኸቲሉ ክሪስን ሰለስቲኦም መሓዙቱን ካብቲ ዝኣተውዎ ገዛ ብፍጥነት ክወፁ እንትብሉ ሓንቲ ንእሽተይ ናይ ጽዕነት መኪና ናብቲ ዝኣተውዎ ገዛ መጽያ ደው ምባላ ክሪስ ኣብቲ ገዛ ዝሕብኡሉ ቦታ ብተህዋኽ ክእልሹ ድሕሪ ምጽናሕ ክሪስን ጄሰን ትሕቲ ዓራት እንትሕብኡ ስኮትን ካርልን ድማ ናብ ሓደ ኣርማድዮ ኣቱ። ኣብዚ ግዜ እዚ ሰለስተ ገጾም ዝተበላሸውን ዘፍርሑ ሰብ መሰል ፍጡራት ናይ ኒጀሲ መሓዛ ዝኾነት ፍራንሲስ ሬሳ ብምምጻእ ምቁርራጽ ይጅምሩ። ኣብዚ ግዜ ንነዊሕ እዋን ካብ ናይ ወዲ ሰብ ስልጣነ ርሒቖም ናብ ኣፓቼ ጫካ ንዝመጽእ ስጋ ለበስ ፍጥረት ኩሉ እናሃደኑ ዝምገቡ ከም ዝኾኑ ንርዳእ። ክሪስን እቶም ሰለስተ መሓዙቱን ተሓቢኦም እናሃለዉ መሓዝኦም ፍራንሲስ ከም ደርሆ ክትቆራረጽን ክትከፋፈልን ከላ ፍርሓትን ድንጋጸን ምስ ወሓጦም ምርኣይ ይቕጽሉ። እቶም ሰለስተ ሰብ መሰል ፍጡራት መዓልቶም ኣብ ሃደንን ፍራንሲስ ኣብ ምቁርራጽን ስለ ዝወዓሉ ድኻም ተሰሚዕዎም ኣብ ገዝኦም ግድም ስበሉ ሽዑ ኣብ ሓያል ድቃስ ይኣቱ። ኣብዚ ግዜ ክሪስን ሰለስቲኦም መሓዙቱን ካብቲ ተሓቢኦምሉ ዝነበሩ ቦታ ቀሲሎም ንምውጻእ ዋላ እኳ እንተጀመሩ ኣብቲ ዋና በሪ ዘሎ ካብ ስፕሪንግ ዝተሰርሐ መዕጸፍ ሽቦ ድምጺ ብምስምዑ ክሪስ ነቲ ስፕሪንግ ብኢዱ ግጥም ኣቢሉ ብምሓዝ ንንስኮት ክወጽ ይገብር። ነገር ግን ብዙሕ ከይጸንሐ ቅድም ኢሉ ካብቶም ሰለስተ በላዕቲ ሰብ ሓደ ካብ ድቃሱ ተለዓለ። ክሪስ እውን ነቲ በሪ ብሓይሊ ዓጽየሞ ክሃድሙ ይጅምሩ። እቶም ሰለስተ በላዕቲ ሰብ ናይ ሃደን መሳርሒኦም ሒዞም ክሪስ ንምህዳን ምንቅስቓስ እንትጅምሩ ክሪስ ድማ ኣላታን ዘይብላን ክሃድሙ ይጅምሩ። ክሪስ ድማ ልቦም ክሳብ ዝነቱ ክጎዩ ድሕሪ ምጽናሕ ብዙሓት ተበላሽዋ መኪና ኣብ ዘለዋሉ ቦታ ምስ በጽሑ እቶም በላዕቲ ሰብ ናብቲ ክሪስ ዘለውዎ ቦታ መኪናኦም ገይሮም ይመጹ። ክሪስ እውን ካብዚ ጫካ እዚ ክወጹ ዝኽእሉ ናይዞም በላዕቲ ሰብ መኪና ብምስራቅ ከም ዝኾነ ድሕሪ ምምኻር ክሪስ ናይዞም ሰለስተ በላዕቲ ሰብ ኣቓልቦ ንምስራቅ ናብቲ ጫካ እንተደኣ ጎዩ ንዕኡ ንምሓዝ ናብኡ ስለ ዝጎዩ ንስኮት ድማ ነታ መኪና ንኽሰርቁ ኣጥብቑ ይነግሮም። በዚ መሰረት ድማ ክሪስ ድምፁ ዓወቢሉ እናወየ ናብቲ ጫካ ምጉያ እንትጅምር ካብቶም በላዕቲ ሰብ ሓደ መሳርሒኡ ብምጥቃም ናይ ክሪስ እግሪ ብጥይት ይቕስሎ። እቶም በላዕቲ ሰብ ናይ ክሪስ ምውዳቕ ተኸቲሎም ናብ ክሪስ ዘለዎ ቦታ ጎዩ እንትጅምሩ ስኮት ድማ ናይ ክሪስ ህይወት ንምትራፍ እናኣወየ ናብ ተጻራሪ ቦታ ምጉያ ይጅምር። እቶም በላዕቲ ሰብ ንስኮት ተኸቲሎም እንትጎዩ ተሓቢየን ዝነበራ ካርሊን ጄሰን ናብ ዝወደቐ ክሪስ ብምምራሕ ኣልዒለን ናብቲ መኪና ዘለቶ ቦታ ተታሒዞም ይኸዱ። ናይቶም በላዕቲ ሰብ መኪና እንትኸፍቱ ድማ ናይ መሓዝኦም ኢቫን ሬሳ ይረኽቡ። ነገር ግን ሰለስቲኦም ድንጋጾም ብምቁጽጻር ነታ መኪና ልዒሎም ንምኻድ እንትጅምሩ ካብቶም በላዕቲ ሰብ ሓደ ይሪኦም እሞ ናብታ መኪና ምጉያይ ወላ እኳ እንተጀመረ ክሪስ ግን እታ መኪና ልዒሎም ናብቲ ስኮት ዘለዎ ከባቢ ምግናሕ ይጅምሩ። ስኮት እውን ካብቶም በላዕቲ ሰብ ዝውርወረሉ ፍላጻ ብተኣምር እናምለጠ ድሕሪ ምጽንሑ ኣብ ቅድሚኡ ክሪስ መኪና ሒዞም እናተጸበይዎ እናሃለዉ ናብኣቶም ክበጽሕ ክብል ሓደ በልዓ ነፍሲ ብዝወርወራ ፍላጻ ኣብ ኣፍ ልቡ ተወቂዑ ይወድቕ።
ናይ ኣፍቃሪ ኣሙስ ዝረኣየት ካርሊን ኣብ መኪና ኮይና ብምብካይን ካብቲ መኪና ተዘይወረዱ ኪላ ተጸገመትሎም እውን ንዓኣቶም እውን ቆትልሎም ድሕሪ ምሙኳሮም እነ ክሪስ መኪናኦም መልዒሎም ይኸዱ። ይኹን እምበር እቲ ጫካና ቋረጹ ንእሽተይ ምስ ተጓዓዙ ኣብ ረግረግ ጭቃ ተረግሪጋ ምንቅስቓስ ስለ ዝኣበየት ክሪስን ጄስን ብናይ ኣፍቃሪ ኣሙት ልባ ተሰበረት ካርሊን ብሓደ ብእግሪ ምጓዓዝ ይጅምሩ። ንነዊሕ ሰዓታት ድሕሪ ምጓዓዝ እውን ጽልግልግ ኢሉ ምምሻይ ብምጅማሩ ምኽንያት ሰለስቲኦም ኣብቲ ጫካ ብዝረኸብዎ ነዊሕ በሪኽ ቦታ እቲ ለይቲ ንምሕላፍ ይውስኑ። ክሪስን ክልቲአን ኣጓላትን ናብቲ በሪኽ ቦታ ምስ ደየቡ ኣብቲ ዝደየብሉ ቦታ ናይ ቀዳማይ ብርኪ ሕክምና መውሃቢ ኣቑሑ ብምርካቦም ጄሲ ብጥይት እግሩ ንዝተወቕዐ ክሪስ ሓገዝ ትገብረሉ። ደስ ብዝብል ኩነት እውን ኣብቲ ዝደየብሉ ቦታ ጻውዒት ሓገዝ ንምጽዋዕ ዘገልግል ናይ መራኸቢ ሬድዮ ብምርካቦም ካርሊን ጄስን ናይ ብጽሑልና ጻውዒት ንምሕላፍ ዋላ እኳ እንተመከሩ ኣብ መስመር ግን ማንም ክረኽቡ ብዘይምኽኣሎም ተስፋ ቆሪጾም ንምድቃስ ምስንዳው ይጅምሩ። ኣብ ከውታ ለይቲ ግን ካብቲ ዝረኸብዎ መራኸቢ ሬድዮ ድምፂ ብምስምዖም ጄሲ እቲ ሬድዮ ብምልዓል በጢኖም ንኽበጽሕሎም መልእኽቲ ምሕላፍ ትጅምር። እታሙት እቲኣ እውን ኣብቲ ዱር ኣብ ኣለሻ ዝነበሩ እቶም በላዕቲ ሰብ ጸጥ ኣብ ዝበለ ዱር ድምፂ ምስማዕ ብምጅማሮም እኒ ክሪስ ኣብቲ በሪኽ ቦታ ምህላዎም ይፈልጡ እሞ ናብቲ ዘለዎ ቦታ ምድያብ ይጅምሩ። ጄሲ እቲ ብሬድዮ ዘዋጋዕ ዘሎ ፖሊስ ምዃኑ ምስ ፈለጠት ነቲ ዘለዎ ቦታ ብምሕባር ነታ ሬድዮ ዓጽያ እቶም በላዕቲ ሰብ ናብቲ ዘለዎ ቦታ ክድይቡ ምስኒ ክሪስ ብምትሕብባር ነቲ መእተዊ በሪ ግጥም ኣቢሎም ይዓጽዎ። እቶም በላዕቲ ሰብ ነቲ በሪ ጥሒስካ ምእታው ስለ ዝኸበዶም ብሓይሊ ምፍታኖም ገዲፎም በቲ ሒዞሞ ዝነበሩ ሽጌሮም ብሓዊ ንኸቃጽልዎም ይገብሩ። እቲ ዘለዎ ቦታ ብሓዊ ምቅጻል ምጅማሩ ዝረኣዩ ክሪስን እተን ክልተ ኣጓላትን ሰለስቲኦም ብደዎም ተቃጺሎም ካብ ሙማት ካብቲ ዘለዎ ናብ መሬት ብምዝላል ዕድሎም ክምኩሩ ስለ ዝተስማዕምዑ ካርሊ ናይቲ ዘለዎ ቦታ ፍንሽትራ ብምስባር ሰለስቲኦም ናብቲ ጥቆም ዝነበረ ነዊሕ ተኽሊ ተሳኻዕ መልክዑ ይዘሉ። እቶም በላዕቲ ሰብ እውን ናይቶም ተሃደንቶም ኣብቲ ዝነበርዎ በሪኽ ቦታ ብምውፃእን ካብኣቶም እቲ ሓደ በላዕ ሰብ ናብቲ ክሪስ ዘለዎ ዓብዪ ተኽሊ ብፍንዳት ብምድያብ ካብ ሓዊ ዝተረፈት ካርሊ ብምሳር ወቂዑ መሰከፊ ብዝኾነ ቀታትላ ይቐትላ። እቲ በላዕ ሰብ እውን ብምቕጻል ኣብቲ ተመሳሳሊ ተኽሊ ዝነበረ ጄሲ ንምቕታል ናብ ጫፍ ዋላ እኳ እንተበጽሐ ክሪስ ግን ነታ ናይ ተኽሊ ጨንፈር ሒዙ ወጢሩ ብምውርዋር ነቲ በላዕ ሰብ ካብቲ ተኽሊ ወቂዑ ውድቆ። እቶም ካልኦት በላዕቲ ሰብ ድማ ናብቲ ዝወደቐ ዓርኮም ብምኻዶም ክሪስን ጄስን ካብቲ ዓብዪ ተኽሊ ብምውራድ ኣብቲ ዱር ኣብ ዝነበረ ሓደ መንጫዕጫዕታ ብምኽዋል እቲ ለይቲ ንምሕላፍ ይግደዱ። ኣብ ቀጻሊ መዓልቲ እውን ክሪስን ጄስን ካብቲ ተሓብኡሉ ቦታ ወፂኦም ንእሽተይ ድሕሪ ምጓዓዝ ናብ ከተማ ከብጽሖም ዝኽእል ጽርግያ ስለ ዝረኣዩ ገና ምሕጓስ ቅድሚ ምጅማሮም ካበይ መጺኡ ዘይተባህለ መጥቃዕቲ ይፍንውሎም እሞ ንክሪስ ወቂዖም ናብቲ መንገዲ ቁልቁለት ድሕሪ ምውዳቖም ንጄሲ ግን እናዳፍኡ ሒዞም ይኸዱ። ክሪስ እውን ካብዚ ዝወደቆ ብምልዓል ናብቲ ጽርግያ እንተመርሕ ትማሊ ናይ ካርሊ ናይ ብጽሑልና መልእኽቲ ብሬድዮ ሰሚዑ ብመኪና ዝመጽእ ምስ ዘሎ ፖሊስ ይራኸብ። ክሪስ እውን መኪንኡ ደው ንኸብል ድሕሪ ምግባር ብድንጋጸ እናተንቀጥቀጠ እቲ ዝኾንዎ ነገር ንምዝራብ ኣፉን ትኸፍት። እቶም በላዕቲ ሰብ ካብ ነዊሕ ርሕቐት ፍላጻ ብምውርዋር ነቲ ፖሊስ ዓይኑ ወቂዖም ይቆትልዎ። ክሪስ እውን በጽሕሎም ዝነበረ ሓገዝ ብቕጽበት በኒኑ ብምጥፍኡ ሓዚኑ ኣብቲ ዱር ከይዱ እንትሕባእ እቲ በልዓ ሰብ ድማ ናብቲ ዝቐተሎ ፖሊስ ብምምጻእ ረይስኡ ናብቲ ናይ ፖሊስ መኪና ጽዒዱ ንምኻድ ምድላው ይጀምር። ኣብዚ ግዜ እዚ ክሪስ ካብቲ ተሓብአሉ ዱር ብምውጻእ ናብቲ በልዓ ሰብ ዝዝውራ ዘሎ ናይ ፖሊስ መኪና ኣብ እግሪ ብምንጥልጣል ምስቲ በልዓ ሰብ ብሓባር ምኻድ ይጅምር። እቲ በልዓ ሰብ እውን እታ መኪና እናዘወረ ገዝኡ ምስ በጽሐ ናይቲ ፖሊስ ሬሳ ሒዙ ናብ ውሽጢ ብምእታው ነቲ ናይ ፖሊስ ሬሳ ምክትታፍ እንትጅምር ኢዳ ምስ ዓራት ተኣሲራ ዝደቀሰት ጄሲ እናበኸየት ነቶም በላዕቲ ሰብ ንኽሰድዋ ክትምሕፀኖም ትጅምር። ኣብዚ ህሞት እዚ ገዝኦም ብሓዊ ምቅጻል ብምጅማሩ ካብቶም በላዕቲ ሰብ እቲ ሓደ ቅርብ ኢሉ እቲ ሓዊ መን ከም ዘናኸሶ ንምርኣይ እንትምኩር ክሪስ ናይቲ ፖሊስ መኪና እናዘወረ ናብቲ በላዕቲ ሰብ ዘለዎ ገዛ ይኣቱ። ነቲ ሓደ በላዕ ሰብ እውን ይቐትሎ። ክሪስ እውን ኣብቲ ናይ ፖሊስ መኪና ዝረኸቦ ተቐጻጻላይ ጋዝ ሒዙ ነቲ ካልኣይ በላዕ ሰብ ብምሽንዳው ናብ ሓዊ ምስ ኣቃጸሎ ኣብቲ ዓራት ንዝተኣሰረ ጄሲ ፈቲሑ ሓራ ይገብራ። ይኹን እምበር እቲ ምቅጻል ጀሚሩ ዝነበረ በላዕ ሰብ ኣብ ክዳኑ ዝነበረ ሓዊ ብምጥፋእ ንክሪስ ክሳዱ ሓኒቑ ክቐትሎ ክብል ጄሲ ናይቶም በላዕቲ ሰብ ፍላጻ ብምልዓል በቲ ፍላጻ ወጊኣ ትቐትሎ።
ካብቶም ሰለስተ በላዕቲ ሰብ ብህይወት ዝተረፈተ ሓደ በላዕ ሰብ ሰይፊ ሒዙ ዋላ እኳ እንተመፀ ክሪስን ጄሰን ናይ መወዳእታ ሓይሎም ብምጥቃም ነቲ በላዕ ሰብ ንመወዳእታ ግዜ ብፋስ ብምውቃዕ ይቐትልዎ። ይኹን እምበር እዞም በላዕቲ ሰብ ናይ ድሙ ነብሲ ዘለዎም ክሳብ ዝመስል ካብዚ ዝወደቕዎ ብምልዓል ምንቅስቓስ እንትጅምሩ ክሪስን ጄሰን ካብቲ ገዛ ይወፁ እሞ ኣብቲ ገዛ ንዘሎ ናይ ጋዝ መትሓዚ ሲሊንደር ብጥይት ወቂዑ ብምፍንዳእ ገዝኦም ምስቶም በላዕቲ ሰባት ናብ ሓሙኽሽቲ ይቕይሮ። ኣብዚ ግዜ እዚ ክሪስን ጄሰን ናይቶም በላዕቲ ሰብ መኪና ሒዞም ካብቲ ዱር ብምውፃእ ናብቲ ዋና መንገዲ እንትበፅሑ ቅድሚ መዓልትታት ክሪስ በይኑ እናመፀ ነዚ ዱር ከየቋርፀ ተሓሳሰቦ በሽማግለ ክሪስን ጄሰን ብሂወት ተሪፎም ብምውፅኦም ተገሪሙ ኣፍጢጡ እናረኣዮም ክሪስ ንቨርጂኒያ መንገዶም ይቕፅሉ። ኣብ መወዳእታ እውን እዚ ኩነታት ካብ ዝፍጠር ድሕሪ መዓልትታት በቶም በላዕቲ ሰብ ዝተቐተለ ፖሊስ መሳርሕቲ ንምእላሽ ሓደ ኮነሬል ናብቲ ዱር መፂኡ ናይቶም በላዕቲ ሰባት ገዛ እናረኣየ እንከሎ በቲ ባርዕ ዘይሞተ ሓደ በላዕ ሰብ ብድሕሪኡ ብምምፃእ ነቲ ኮነሬል ምቕጥቃጥ እንትጅምር እናርኢና ታሪኽና ይዛዘም።